سلام تخطاتلتنا channel كما يتخونوا تبوك تكونوا ناي وتر تمنيتنا بحقنانيو لمون كم وترو أقداسن وانا ونتحسوا تاتحزنا لكم نغرب لنا لايك مقبار شير مقبار كم وتراي ترسو إلنا هنا زخاخر نفتو كينات إسرائيل أمريكان ناب إيران مبل شاب عي حدثوا من أغصير له أب ساعتات كون داست حسب كينات قدام يسو من حليف له نابي قصو تبتح له انتاي تغيروا لك ساب هجي بكل من قد كريون كفتشون كفتنينا مجمريا بيز ناي دونالد ترامب بزعبان انتاي زاربالو سمعوا بزي. Alert for you here just moments ago, a new explosion in Beirut. This is the latest escalation in fighting in the Middle East, and it comes amid surging attacks hitting Iran, battering hundreds of new targets overnight, and CENTCOM releasing new video of U.S. strikes, including on an Iranian drone carrier ship. President Trump now warning Iranian forces there will be no deal except with unconditional surrender. So that's something else to think about. Welcome to a brand new hour of America's Newsroom. I'm Dana Perino. Bill Hammer is off today. Yeah, interesting language from the president. Unconditional surrender is something that we think about. We think about World War II and Japan, and it seems the president. ስለዚህ ዶናልድ ትራምፕ ንኢራን ሓደ ኣገዳሲ መልእኽቲ መሓላሊፍ ሎም ኣሎ ሓደ ሶምን ኣቕፂሩላ ኣብ ዘሎ እቲ ኩናት ልክዕ ከምቲ ኣብ ካልኣይ ኩናት ዓለም ክውዳእ ከሎ ንጃፓን ብዘይ ቅድመ ኩነት ሙሉእ ብሙሉእ ኢዶም ንክቡ ዝሓተቶም ዶናልድ ትራምፕ ድማ ሙሉእ ብሙሉእ ኢዳ ንክትህብ መራሕቲ ኢራን ኢዶም ንክቡ ሓቲት ኣሎ እስከ ሞር ብዕምቆት ክንሪኦ Of the war in West Asia, a full week of relentless bombings and deaths. And today was no different. Israel and the US continued airstrikes in Iran. Meanwhile, Iran kept up the missile and drone barrage. Even on day 7, the goals remain the same. The US and Israel want to topple the Iranian regime, and Iran wants to survive at any cost. US President Donald Trump says... هجي كلتا نغراتنا نسمى زلنا تعلاماتات ناتو من الزرالو أمريكا تتدللا إيران تتدللا مجمريا أبزن شوعات معالتي زتخايدة اسكنيشتين رأيو بخمي تكونتات معبيل اللوكساب أبزيا كمي كيدلون رأيو. On the 28th of February, the US and Israel launched joint strikes on Iran. Since then, more than 100 cities have been attacked and at least 1,300 people have been killed, including Iran's supreme leader. So, إلى إسرائيل شمنتن ورحكلته إسرائيل شدشتنيو ساعات شعات فراندي ولا كسب عصرته زلوا جزء من إيران ساعات مالتيو إسرائيل متقعتها كيدا سلزي تكوينات كابز جمر لعلمية كتماتات ويبوتات هاري مخمزلون لعل الشعب سبد ما تقتيل خمزلون أبو دما عب مرحنتنا إيرانون كم استقتلينا نفلت. Okay, what happened next? Iran was quick to retaliate, launching thousands of strikes towards Israel. One of the deadliest attacks was on the city of Beit Shemesh, but Iran also launched near simultaneous attacks. إيران حركة بتيكلتف دهنا متقعتوز جبرت وناب إسرائيل ينيرو تزبرت عبء نوت زورة دما بتبيت شمش زبها الكتما ويون كاب تل أبيب وتي لزلبوتا أوز نبرة ينيرو الجون لنكنه كبيت خانة متقعت جروا لونا إسرائيل سنه الله رينا. On countries in the region hosting US bases. These are the countries that have been affected so far, and the missile interceptions are still taking place. Some of the attacks have hit US embassies, oil refineries, and even hotels. Then, on the 2nd of March, جي انتينا نرزلنا حركاتي اب تكوينات بقوانقانا دونالد ترامب دما unexpected زي تتصبنايو زبالو نجر نتولو نايزن هجرات ابزي ما غالف ستيتس ويكابزن هجرات عرب زور زلو مدقعتن سقمتنيو برقص اتي اب لعلنا امريكا بيزاتن امباستاتن زوردت رايكي كون اتي اب تحت قرصنايتن هجرات زوردو زلو نزا فيديو كد ادالي نباخاتكم كدالو اقرب كبل كلغو إمارات انتاي زبل ملختوت يوم نيرم بقى نقرات قوتا سيرنا هنا ناب نبور نملس لنا قال لهم دبي ايربورت خفتي قال خبلو خلو انت درون لك كعبت ايربورت هاري مالا سلازي كقرب هاي كالكون اب كالك زي كقرب لكم سلازي this war is far from over بفلاين إمارات نتكونتات زلو سسجيرهم سيناب نورمال لخيدا لنا كل ما مزدليو بام نو نحنا هنا نودو نزو كوينات زي زودو نحنا بعلنا إيرانينا بحالتيهم نزو كوينات زي توديو زبحال نحنا إيران توديو مزبلنا ترايو زي ما سر مالختينا نرزلنا بفلاين هاقرات عرب كأندن ما نإمارات ندوباين مالتي زغان تايزاري كازلو اتلفرجنا إمارات نسرائيل بمهرام كخون كم زي كل ترديو مالو مهنياتو إمارات أمنا يمتر عنزو قبرو زلونا دونالد ترامب
መዓት ፀቕጢኦም ዝገብሩ ዘለዉ ቁጠባ ናይ ኢማራት ድማ ዘፍቅድ ኣይኮነን ንክፅመሙ ዘፍቅድ ኣይኮነን ህዝቢ እቲ ቱሪስት እንድሕር ከይዱ ብምሉእ እቲ ገዛውቲ እንታይ ክኸውን ብምሉእ እቲ ኢንቨስትመንት ብምሉእ እቲ ካፒታል ኤክስፔንዲቸር በሃል ኩሉ ገዛውቲ ገንዘብ እዩ ዝበልዕ ስለዚ እንድሕር ገንዘብ ኣታዊ ክረክብ ዘይክእሉ እቲ ሃገር ፍሉይ ናይ ነዳዲ ሪዘርቭ ኣይኮነን ዘንቀሳቅሶ ስለዚ ዱባይ እቲ ቁጠባ ናቶም ኮላፕስ ናይ ምዃን ተኽእሎውን ስለ ዘለዎ እቲ ኩነታት ብኡ መልክዕ ዝርአ ዝዕቀን ማለት ስለዚ this situation is going to be very interesting ካልእ response to the killing of Iran's supreme leader. And of course, Israel retaliated. The violence has sparked widespread displacement across ኣብ ብዙሕ ግዜ ደይ ዝረብ ዘሎ ወይ እውን ከምቲ ዝድለ ኣቴንሽን ዘይረክብ ዘሎ ኢራን ክብሉ ስለ ዝውዕል ዘሎ እምበር እስራኤል ኣብ ሊባኖስ ትገብሮ ዘላ ከቢድ ዝኾነ ስጉምቲ መዓት ዕንወትን መዓት ሞትን መዓት ስደትን ክፈጥር ጀሚሩ ኣሎ ብርግፅ ካብ ሊባኖን ዝብገስ ናይ ሕዝብላ ሓይሊ ኣብ ልዕሊ እስራኤል መጥቃዕትታት ይፍፅም ኣሎ እዩ ስለዚ እዚ እውን ነፍሱ ዝኻለ ዓብ ክፋል ናይቲ ኩናት እዩ ኮይኑ ዘሎ ብፍላይ እስራኤል ነቲ ምክንያት ተጠቂማ ኣብ ሊባኖስ ናይ ምስሕፋ ሕልምናታ again ኩሉ እዚ ኩናት እዚ ኣብዚ እዋን እዚ ንኩሉ ሰብ ንፁር እዩ ወይ እውን ንዝበፅሐ ሰብ ንፁር እዩ ዓባይ እስራኤል ንምፍጣር ዝግበር ዘሎ እዩ ኢራን ንእስራኤላውያን ናይ ህላዊ ሕቶ ስለ ዝገበረትሎም ኣይኮነን it is about ንእስራኤል ከመይ ጌርካ ኤክስፓንድ ትገብራ ነተንያሁ ድማ እዛ ዕድል እዚኣ ዶናልድ ትራምፕ ዝበሃል ኣብ ኢድና ከሎ ገለ ነገር ክንገብር ተዘይክኢልና ድሕሪ ዶናልድ ትራምፕ ዝመፅእ ጋራንቲ የብልናን ህዝቢ ኣሜሪካ እናፀላእና ይኸይድ ኣሎ ህዝቢ ኤሮጳ እናፀላእና ይኸይድ ኣሎ ህዝቢ ዓለም ብዓብዩ ድማ ብቀደም እውን ፀላእና ነይሩ ስለዚ እቲ ዘለና ቁፅፅር ወይ እቲ ዘለና ድጋፍ ድሕሪ ዶናልድ ትራምፕ ክህሉ ይኽእል ኢልና ሚት ክንተኣመን ኣይንኽእልና ስለዚ do it now or never ዝመስል ዘሎ ስጉምቲ ኢና ንርኢ ዘለና across Lebanon. On the same day, Cyprus reported that a British airbase had been attacked. Several European countries have ብሓፈሻ ካብ ወፃኢ ድማ ኣብ ሳይፕረስ እቲ ቤይዛት ናይ ካልኦት ሃገራት እውን ከም ዝተጠቃ ኢና ንርኢ ዘለና እቲ ኩናት ብሓፈሻ ክንዲ ምንታይ ከም ዘስፋሕፍሕን ክንዲ ምንታይ መንገድታት ከም ዘርአየን ኢና ንርኢ ዘለና ኩሉ እዚ ርኢኻ ሕጂ ንመለስ ኣብታ ኤንድ ጎል ናይቲ ኩናት ኮይኑ ዘሎ እንታይ እቲ ቀንዲ ዕላማ ሕጂ ናበይ ገፅካይ ካብዚ ክኽየድ ዝብል ክንርኢ ክንፍትን ኢና መጀመርያ let me start በታ ዝኸለፍኩኹም ናይ ዶናልድ ትራምፕ regime change ክገብር ይሓስብ ከም ዘሎ ንርኢ ስለ ዘለና ቅድሚኡ እስራኤል ዘጋጥማ ዘሎ ኢራን ጥራይ ትረም ዘላ እንዲና ሰሜና ኢራን ከን እስራኤል እንታይ ይገብሩ ኣለዉ The skies over Israel exploding again, missiles roaring in from Iran as air defense batteries scramble to intercept. After days of intense US and Israeli strikes on Iranian military targets, Tehran has launched one of its most aggressive retaliatory barrages yet. ከም ንሪኦ ዘለና ኢራን ብዝተኻለ መንገዲ ወላ እኳ ትቁፅር ናይቲ ዓበይቲ ሚሳይላታ ዝግበር ዘሎ መጥቃዕቲ ኣዳኺምናዮ ናይ ምትኳስ ዓቕማ እናተረመሰ ይኸይድ ኣሎ ብቋንቋ እንታይ ዶናልድ ትራምፕ ድማ እናወደቐት ትኸይድ ኣላ ዝብል ዘረባ ንሰምዕ ኣለና እቲ ዝገብርዎ ዘሎ መጥቃዕቲ ግን ይቕፅል ኣሎ እዩ ስለዚ And seconds later, the sky lights up. Missiles streak towards Tel Aviv and Jerusalem as Iranian forces unleash another wave of attacks. Interceptors launch rapidly, trying to break the incoming barrage before it reaches the ground. Iran's Islamic Revolutionary Guard Corps claims to have launched the Khorramshahr missile. ብሓፈሻ ኢራን ካብ ግዜ ናብ ግዜ ኣብዚ ሕጂ ማለት እዩ እቲ ዝበርትዐ ሚሳይላታ ክትጥቀም ጀሚራ ኣላ ኣብኡ መንፅር ድማ እቲ ሚሳይላት ሓደጋ ናይ ምፍጣር ተኽእሎ እናዓበየ ይኸይድ ኣሎ ብፍላይ ናብ እስራኤል እቲ ዝዓበየ ትጥቀመሉ ዘላ ምክንያቱ ሓደ ነገር ኣሎ ሰብ ኣብዚ ብዙሕ ግዜ ዘይርድኦ ወይ እውን ዳርጋ ዝበፅሐ ሰብ እውን ስለደይንፈልጦስ ብፅቡቅ ከማን ከነስተፍለሉ ንኽእል ኢና ስለምንታይ ኢራን ዕብይ ዝበለ መጥቃዕቲ ወይ እውን ብርቱዕ ዝበለ መጥቃዕቲ ናብ እስራኤል ዘይትገብር ዝኽእሉ እናሃረመታ ከላ ዝብል ስነ መጎት ወይ ከዓ ዘረባ ትሰሚዕኻ ወል ክትገብር ወላ እንተደለየት ኢትስ ኖት ዳት ኢዚ ሓደ ነገር ንኢራን ኩሉ ነገራት ቀሊል ኣይኮነን ከቢድ ዝኾነ ኩናት እያ ትዋጋእ ዘላ ምክንያቱ መብዛሕትኡ ግዜ ኣብዚያ ራእዩ እዚኣ ክተብርሃልኩም እያ 10 missiles at Israel, and even one of those missiles successfully hits its target, it would be considered a major success for Iran. Because targeting Israel from Iran is extremely difficult. As soon as Iran launches missiles, they are first... Iran ካብ ሃገራት ተኩሳ ሓደ ሚሳይል ናብ እስራኤል ተኩሳ 10 ሚሳይል ተተኩሳ
ክንድምንታይ ብድሆታት ክሓልፍ ኣለዎ መጀመርያ እቲ ዝተተኮሰ ሚሳይል ረዩ ኣበዩ ኢንተርሰፕት ኮን ዝጅምር ኣብ ኢራቅ ናይ ኣሜሪካ ቤዝ ኣሎ ስለዚ ናይ ኣሜሪካ ቤዝ ድሮቶም ኤር ዲፈንስ ሲስተም ናይ ኣሜሪካ ኣብ ኢራቅ ዘለው ገለ ክፋል ናይቶም ሚሳይላት ከትርፉ ይጅምሩ እንደን ክትሓልፍ ከለኻ ነፈርቲ ኩናት ናይ ዝተፈላለዩ ሃገራት ናይ ኣሜሪካ ናይ ካልኦት እንተንሲአን ድማ ነቲ ዝመፅእ ዘሎ ኣብዚ ከጉድላ ይፍትና ማለት እዩ ካብ ዝተፈላለዩ ቦታታት ዝበገስ ናይ ኣሜሪካ ኣሎ ናይ ጆርዳን ኣሎ ኤር ዲፈንስ ሲስተም ንሱ እውን ነፍሱ ዝኻለ ንገለ ክገብር ኣብቲ ባሕሪ ዘሎ ናይ ኣሜሪካ መርከብ ዘሎ እቲ ኤርክራፍት ካሪየር ዝበሃል ድማ ንገሊኡ ከዓሊ ይፍትን ስለዚ ነዚ ኩሉ ዝሰገረ ሚሳይላት እዩ ኣብ ኢራን ኣብ እስራኤል ዝሃርብ ዘሎ ኣብ እስራኤል ድማ ክመፅእ ከሎ 3 ዓይነት ወይ 4 ዓይነት ኤር ዲፈንስ ሲስተም ኣሎ Mediterranean Sea. Any missiles that still manage to enter Israel must then face Israel's 5-layered defense system, which includes Arrow missile system, THAAD system, Patriot system, David Sling, Iron Dome. Remarkably, despite all these defensive measures, some Iranian missiles still manage to evade the defense systems and ultimately strike cities such as Tel Aviv and Haifa. Exactly. Hiji, እቲ ኩናት ክሳዕ ክንደይ disproportional ምዃኑ ምስ ሓደ ሃገር ኣይኮነትን ትዋጋ ዘላ ኢራን ምስ ኣዝዮም ብዙሓት ሓይልታት ኩላቶም ድማ ትዝረቀቀ ቴክኖሎጂ ናቶም እናተጠቀሙ ንእስራኤል ንምሕጋዝ ተዋፊሮምሉ ዘለው እዮም ስለዚ እዚ ኩናት እዚ ንኢራን ትገብሮ ዘላ ሰብ ቁርብ ገለገለ ብዛዕባ ናይ ኢራን ዓወታት ክዛረብ ከሎ ኣዝዩ ከቢድ ኩናት ስለዝኾነ እዩ ኣመና ከቢድ ኩናት እስራኤልን ኢራንን ፊት ንፊት እንተዝዋጋ ብዘይ ዝኾነ ይኹን ዘራየ ዝብለኩም ዘለኹ ስቲል ማዕረ ይኮነን ኩናት ያት ንፅረልና ኣለዋ ኢራንን እስራኤልን ብዘይ ዝኾነ ይኹን ናይ ደገ ዘራየት ኣሜሪካ ይትዝሪ ወላ ገለ እስራኤልን ኢራንን ጥራይ እንተዝዋጋ እውን ብለኩም ኣለኹ ማዕረ ይኮነን ኩናት እስራኤል ኣመና ፀብለልትነት ኣለዋ ስለምንታይ ማዓት ቴክኖሎጂ ከም ድሌታ ድጎማታት ዘለዋ እገዳ ድማ የብላን ኢራን ብግምጣሉ ን34 ዓመት ኣብ እገዳ ዘላ ሃገር ስለዚ ማዓት ሕፅረታት ከለዋ ነቲ ኩሉ ሕፅረታታ ሰጊራ ትኸይ ዘላ ብኸመይ ሰብ ድማ ነቲ ናይ ኢራን ናይ ኣንደርዶግ ልክዕ ብፍላይ ከም ኤርትራዊ ኮይንካ ክትሪኦ ከለኻ ናይ ኢራን ኩነታት ብቐሊሉ ይዝርዳእካ ምክንያቱ ኤርትራ ኩሉ ግዜ ብዙሕ ዘራያት ምስ ዘሎ ሓይሊ ጎረቤትና ማለት እዩ ኩሉ ግዜ ብድሆታት ናታ ካብ በይኑ ኢትዮጵያ በይኑ ክመፅአና ኢሉ ኤርትራዊ ኣይሓስብን እዩ ኤርትራ ንእሽተይ ሃገር እያ ኖርማሊ ምስ ኢትዮጵያ በይና መፂኣ እውን ስጋኣት ክትፈጥረልካ ትኽእል ዓባይ ሃገር ስለዝኾነት ትብል ግን ከም ኤርትራዊ እዚ ኣብ 4 ኪሎ ዘሎ ስርዓት በይኑ መፂኡ ዘፍርሆ ይኮነን ኤርትራ ታይዳ ኩሉ ግዜ ዘራያቱ ስለ ዝበፅሑ ብገንዘብን ብካልን ዝሕግዝዎ ስለ ዝበፅሑ ስለዚ ኤርትራውያን ብዙሓት ንኢራን ክድግፉ ከለዉ ናይ ኢራን ሃይማኖት ደስ ስለ ዝብሎም ናይ ኢራን ባህሊ ደስ ስለ ዝብሎም ከም ጆርጆ ድማ መንግስቲ ኢራን ስለትፈቱ ስርዓት ናይ ኢራን ስለትፈቱ ይኩን ግናነ I don't care ምስ ኢራን ዘራኸብ የብለይ ግን it's just the underdog story ሓደ ሰብ ብዘራያት ክረም ተሪኻ ሕልናኻ ነቲ ዝህረም ዘሎ ይድንግፅ እዩ ኖርማል ሰብ ተኮይንካ ከመይ ኢኻ ጀነራሊ ተኣኪቦም እሞኻ ደንደንቲ ሓይልታት ተኣኪቦም ንሓደ ሰብ ክሓርምዎን ተሪኻ ብዘየገድስ እቲ ሰብ እንታይ እዩ ሕልናኻ ነቲ ዝህረም ዘሎ ኢኻ ክድንግፅ ምሕጋዝ ካላርስቲ እዩ ድንጋፀ ናትካ ግን ናብቲ ተዛሪዮም ዝሃርምዎ ዘሎ ዝህረም ዘሎ ሰብ ኢኻ ትኾን ጥዑይ ኣእምሮን ጥዑይ ሕልናን እንተለካ ኮይኑ ካብ ወፃኢ እንድሕር ኮይንካ ግን ያ ሜይቢ ንስኻ እውን ደንዳኒ ኢኻ ወይ ብስኻ እውን ዕድል ስለዘይረኸብካ እምበር ሕማቅ ክትገብር ትኽእል ኢኻ እምበር ኢራን ዝበደለቶ ኤርትራዊ የለን ወይ ምስ ኤርትራ ዘተሓዘ የብላን ምናልባት ፖይንተር ኦፍ ኢራን እውን ንዓነ ደጋፊትና ኣይኮነትን ብፍሉይ ምክንያቱ ኣብዚ ንኣብያ ዝያዳ ድሮናት ክሸጠሉ ትኽእል ስለዚ ንሕና ንኢራን ድግፍ ዘለና ገለ ሰብሲ ኣብ ኤሮፓ እናተቐመጥካ ዶ ገለገለ ኢሉ ዝፅሕፈልካ እዩ የስ ሕልናኻ ምሳኻ እንተሎ ተኮይኑ ኣበይ ተቐመጥ ኣለኻ ገዳሲ ይኮነን ቅኑዕን ጌጋን ዝርዳእካ እንድሕር ኮይኑ መን እዩ ዝብድል ዘሎ ትሪኦ ኣለኻ እዚ ኩናት እዚ ኢራን ስለ ደንደነት ትጀመረ ይኮነ እዚ ኩናት እዚ እስራኤል ሓይላ ንኸተርኢ ረጂም ቸንጅ ንክትገብር ትደሊ ስለ ዘላ ገለ ሰብ ኣሎ ዘይተረድኦ ዘሎ ሲ እዚኣ ረይዋ እስራኤል ኣብ ኢራን እንታይ ተሃርም ኣላ ስሙ እጂ እቲ ፕላን ናይ እስራኤል ብኸመይ መንገዲ ከሳልጥዎ ንህዝቢ ኢራን ስርዓት ጥራይ ኮኑ ክቕይሩሉ ዝደልዩ ዘለዉ እዚኣ ረዩ The point of this war, what's the aim? We've heard all sorts of different goals from Donald Trump, Benjamin Netanyahu, all the way down the chain of command. But the targets that the US and Israel are hitting tell their own story. And we found one type of target that could be a pretty big clue to the strategy behind the strikes. This is what we're talking about, a campaign of airstrikes that is only intensifying. ሕጂ ሓንቲ ሕቶላ ወላ ብዙሓት ካብቶም ናይ ኣሜሪካ
እዚ mainstream media ዘጨንቆ ዘሎ ዘጨንቆ እኳ አይኮነም ፍሉጢት ዕላማ ግን they pretend act ይገብሩ ማለት እዩ እንታይ እዩ ተቐንዲ ዕላማ ናይዚ ኩሉ መጥቃዕቲ ዝገብርዎ ዘሎ ኣብ ኢራን እስራኤል ሲ ቀንዲ እስራኤል እንታይ ተሃርም ኣላ ከረይኩም እየ ተሃርሞ ዘላ ድማ ንሕጂ ዘይኮነ ንዝቕፅል ክፈጥርዎ ንዘልዩ ፀገም ከተርእየና ብርግፅ እቲ ኩነታት ድማ ካብ ግዜ ናብ ግዜ እናነፀረ ይኸይድ ኣሎ እዚ ድማ ምስቲ ኣሜሪካ ሕጂ እናነፀረቶ ትኸይድ ዘላ ኩነታት ዝኸይድ እዩ ሕጂ ኣብዚ መጥቃዕትታት ናቶም እናኸበደ እናበርትዐ ይኸይድ ኣሎ ቀሪብካ ክትሪኦ ከለካ ግን ስቕ ኢሎም ድዮም ዝሃርሙ ዘለዉ እንድሕር ኢልካ no they are targeting ነገራት እዮም ዝሃርሙ ዘለዉ እቲ ዝሃርምዎ ዘለዉ ነገራት ድማ ነቲ ዝደልይዎ ዘለዉ ዕላማ ከሳልጠሎም ዝኽእል እዩ ክሳብ ሕጂ ሃሪሞሞ ዘለዉ መጥቃዕትታት ንኣብነት ረይዎ እቲ መጥቃዕቲ ኣበይ ገፁ ትርእይዎ ኣለኹም ዝበርትዐ መጥቃዕቲ ናይ እስራኤል ናብ ምዕራብ ናይ ኢራን እዩ ዘሎ ስለምንታይ እቲ ምዕራብ ናይ ኢራን ብኡ ነቶም ኩርዳውያን መጥቃዕቲ ንክገብሩ የዳልዎም ስለ ዘለዉ ስለዚ ነቲ ሰራዊት ናይ ኢራን ይኹን ወታደራዊ ዓቕሚ ናቶም ይኹን በይዛት ናቶም ይኹን ዝኾነ ይኹን ኣብ ምዕራብ ኣብ ደቡብ ናይ ኢራቅ ዘሎ ከምኡ ድማ ኣብ ላዕሊ ምስ ትርኪ እውን ዘሎ ኣብኡ ይሃርምዎ ኣለዉ እቲ ዕላማ ድማ እንታይ እዚ ብኩርዳውያን ገይሮም መጥቃዕቲ ግንባር ክኸፍቱ ስለ ዝደልዩ ዘለዉ ስለዚ ንገይ እቲ ስትራቴጂ እዚ እቲ ነቲ ክገብርዎ ዝደልዩ ዘለዉ መንገዲ እዮም ዝፀርጉ ዘለዉ ሓደ ካብቲ ተኽእሎታት ዝበሃል ዘሎ በዚ መንገዲ ናይ ኢራቅ ገይሮም ብኩርዲ ገይሮም በቶም ኩርዳውያን ገይሮም ናብቲ ውሽጢ ካትው እዮም ነዞም ኩርዳውያን እስራኤልን ኣሜሪካን ከም ሕሱም ተጠቂሞምሎም እዮም ከም ሕሱም ኣብ ዝደለይዎ ረጂም ቼንጅ ንዓታቶም እዮም ዝጥቀሙ እቲ ዝገርም ክሳብ ሕጂ መሰላ ሂቦዎም እዮም እቲ ኩናት ኣብ ገለ ምስ ቀየረ ይጉሕፍዎ ይርስዕዎ ስለዚ እቶም ኩርዳውያን ክርድኦም ክኽእል ኣሎ ጀስታ ኣብ ደስ ዝበለካ ትጥቀመሉ ሮቦት ኣይኮኑን በት ኣገይን ንሳቶም እውን ናይ ሃገር ሕልሚ ስለ ዘለዎም ነቲ ዕድላት ክጥቀምሉ ክፍትኑ እዮም ኣትሊስት ገለ ክፋልናቶም ኦኬ ሓደ በሉ ካልኣይቲ ዝገብርዋ ዘለዉ ዝብልዋ ዘለዉ ካስሞ Unknown civilian, police, infrastructure and nuclear. In total, over 360 sites have been hit. The Israeli military says it's dropped more than 5,000 bombs. The US says it's hit more than 2,000 targets. And that includes massive strikes like this one on the very first day on the former Supreme Leader's compound, which killed Ayatollah Khamenei and scores of other senior leaders. This huge plume of smoke. There have been others. An office of the Iranian Revolutionary Guard called the IRGC, the force that plays a crucial role in support damage when the Iranian state broadcaster nearby was hit. Here we can see babies in incubators being evacuated in those scenes of that apparently accidental damage. The Sky's data and forensics team has also verified and mapped strikes in one type of target in particular, police stations and other law enforcement like border guards. In total, we verified airstrikes on 45 police buildings across Iran. Now this in the north. Start with Tehran. These are all the ሕጂ እንታይ ዝብል ዘሎ ማለት ንእስራኤል ብጣዕሚ እንዲዮም ክሸፋፍኑላ ዝፍትኑ ሆስፒታላትን እንዳ ፖሊስን ትሃርም ኣላ ናው ሓደ ሰብ ሆስፒታል ክሃርም ከሎ ንምንታይ ዝሃርም ንሃገር ዝሓልድ እዩ ንሆስፒታል ዝሃርም ሆስፒታል ክትሃርም ከለኻ መብዛሕትኡ ግዜ ንስኻ ትድብድብ ኣለኻ እቲ ሆስፒታላት ድማ እስራኤል ኣብ ቀዛብ ዝገበረቶ እዩ ብተደጋጋሚ ሆስፒታላት ትሃርም እያ ስለዚ ነቲ ሰብ ከተጥፍኦ ትደሊ እንድሕር ኣለኻ ሆስፒታል ኢኻ ትሃርም ምክንያቱ ዝተወግአ ዝሓመመ ብዝኾነ በዚ ደብዳብ እዚ ሕማማት ብዙሕ እዩ ዘለዎ ቁስል ብዙሕ ይክእሉ ሆስፒታላት ክትሃርም ተጀሚርካ ድማ ክሓዊ ዝኽእል ሰብ የለን ስለዚ ናይ ማለት እዩ ነቲ ሰብ ካብቲ ናትካ ቦምባታት ዝተረፈ እውን እንተኾነ ንኸይዲ ሓንቲ ክትገብሮ ትኽእል እዩ ካልኣይ ድማ እንዳ ፖሊስ ታርጌት ይገብሩ ኣለዉ እጂ ሎው ኢንፎርስመንት ዝበሃል እንዳ ፖሊስ ስቴሽንስ ኩሉ ይሃድሞ ኣለዉ ስለምንታይ እንታይ ኢለኩም ነይረ በዚ ነቲ ምዕራብ ናይ እቲ ምዕራባዊ ክፋል ናይ ኢራን ይፀርጉ ኣለዉ መጥቃዕቲ ንክገብሩ ኢልና ስለዚ እቲ ሰራዊት ካብቲ ተጀሚሩ ኣብ ፖሊስ እንተዘየለ እንታይ ይኸውን ሕጊ ኣልቦነት ይነግስ ይሲ ሕጊ ኣልቦነት ይነግስ ንሳቶም ከ እንታይ ይደልዩ ኣለዉ ሕጊ ኣልቦነት ፖሊስ እንተዘየለ ሓንቲ ዓዲ ናይ ሕንፍሽፍሽ ቦታ እያ ትኸውን ስለዚ መጥቃዕትታት ናቶም ንፖሊስ ኢንፍራስትራክቸር ፓራላይዝ ገብርዎ ኣለዉ ዝኾነ ይኹን ነቲ ሃገር ሕግን ስርዓትን ከትሕዝ ዝኽእል ዝበልዎ ይሃርምዎ ኣለዉ ምናልባት እቲ ህዝቢ ምልዓል ስለ ዝኣበየ ህዝቢ ተንስዩ ነቲ ናቶም ኣጀንዳ ምሕዋሱ ኣብዩ ስለ ዘሎ እንታይ ገብሩ እዮም ምናልባት ካብ ፖሊስ ፈሪሆም ከይኮኑ ኢሎም ካብሎም ሕጂ ነቲ ናይ ፖሊስ ተቕርፂ ነቶም ፖሊስን ነቲ ካልእን ኩሉ ናዳኸምካ እንድሕር ኸይድካ ሽዑ ዋላ ህዝቢ ከይፈተወ
ብውሕዳት ሰባት ጌርካ እውን ስርዓት ንምቕያር ክትክእል ትኽእል ኢኻ ማለት እዩ ስለዚ ኣብ መወዳእታ ድማ ስርዓት ምስ ቀየርካ ፖሊስ ትሕቲ ቅርፂ እንድሕር ፈሪሱ ፀኒሑ ሕጊ ኣልቦነት ክነግስ እዩ ስለዚ ቀጥታ ኢራን እንታይ ክትከውን እያ ማለት እዩ ሊብያ ክትከውን እያ ኢራን ናብ ሊብያ ምቕያር ማለት እዩ ሊብያ እንታይ ኮይና ሊብያ ኣብ ካርቱ ኣብቲ ርእሲ ከተማ ትራብልስ ብኡ ዝሓለፍኩም ተኮይንኩም ኣዝዩ ምዕብል ከተማ እዩ ነይሩ ስለዚ ትራብልስ ሎሚ ኣብ ነፍሲ ወከፍ ብሎክ ናይ ሓደ ዓሌት ኣመሓዳሪ ኣሎ ወይ እውን ወተሃደራዊ ምልሻ ኣሎ ካብ ሓንቲ ቦታ ናይታ ከተማ ናብ ካልእ ቦታ ክትከይድ ወረቐት የድልየካ ፍቓድ ካብታ ኣብቲ ዘሎ ከባቢ ልክዕ ከምዚ ናይ ዘመነ መሳፍንቲ ዝብልዎ ወይ ናይ ዘመነ ኣለን እንታይ ክትብሎ ዘመነ መሳፍንቲ በሎ ሓደ መስፍን ኣብ ሓደ ቦታ ናይታ ከተማ ኣሎ ሰራዊት ኣለዎ ሕጊ ኣለዎ ስለዚ ንብረት ካብኡ ናብቲ ካልእ ከተመሓላልፍ ተኮይንካ ግብሪሲ ንዝተፈላለየ መሳፍንቲ ካብቲ ዓዲ ክትከፍል ዘለካ የምን ሓደ ሊብያዊ ከም ኢልና ኣጋጣሚ ኣብ መንገዲ ተራኺብና እዚ እቲ ኩነታት ንነዊሕ እዋን ከምዚ ድሓኒ ከማንጅስ እቲ ሰብ ለሚድዎስ እዚ ከም ንቡር ይትቆፀር ኢሉ እጅ ከም ኖርማል ኢና ንቆፅሮ ኢሉ ስለዚ ኣብ ከምዚ ደረጃ ንምውሳዳ ዘርኢ ምልክታት ኢና ንርኢ ዘለና but at the end of the day እቲ ኩናት ይብርታዕ ኣሎ እቲ እስራኤል ዝደለየቶ ነገር ይሰልጣዩ ማለት ደስ ስለዝብለና ወይ እውን ስለንፈትዎ ማለት ኣይኮነን ግን it is what it is man እቲ ዘሎ ኩነታት ክትገልፆ እሱ እዩ ኣብ ከምዚ ኩነታት ከሎ ድማ እቲ እንዳ ዶናልድ ትራምፕ ዘርእይዎ ዘለውካ ክንርኢ ማለት and yet no yeah sorry نقطة لابسي Trump says he wants just one deal from Iran and that's a deal on total surrender كم تريوا لهم دونالد ترامب دحري توسنا جزء دحر حدا سو من تكوينات ذهبوا مجلس مالتي there will be no deal with Iran except unconditional surrender ስለዚህ بزي منو بزي قد ما كنت ممرا كتمارغو يتكم كتب لكم after that the selection of great and acceptable leaders ስለዚህ يتكم سحبكم مستمارغكم دروتهم دقفتنا دونالد ترامب بوليتيكاوي إليت ندالدناتهم كنو قواصرين قبل جميرهم الله كم تناي فنزويلا مالتش ስለዚህ ሕልምታቶም ክዛረቡ ጀሚሮም ኣሎ ስለዚ መራሕትና ታ በዓልና ኢና ክንመርፆ ይብላ ኣሎ we and many of our wonderful and very brave allies and partners will work tirelessly to bring Iran back from the brink of destruction making it economically bigger better and stronger than ever before Iran will have a great future make Iran great again miga ንኣሜሪካ ማጋ ኢሉ መፅዩ ኣብ ካልእ ኩናት ኣትዩ ዘሎ ንኢራን ድማ ሕጂ ንኢራን ግሬት ክንገብራ ኢና ይብላ ኣሎ ኣሚን እዚ ሰብኣይ እዚ ናይ ብሓቂ ዘሕዝን ኢልና ግን ኣይሓፍራ ይስከፍ ስለ ዝኾነ he can say whatever he wants close is he to that goal as always let's look at the latest updates Israel carried out another wave of airstrikes on Tehran the target was regime power centers including the presidential palace and the residence of the supreme leader both targets were bombed on the first day of the war but today they were hit again እዚ እቲ ከቢድ ዝኾነ ደብዳባት ናይ እስራኤል ከም ድማ ናይ ኣሜሪካ ዝያዳ እስራኤል ያ ብደፈርቲ ተፀሚዳ ዘላ ስለዚ ከም ትሪእዎ ዘለኹም ብዙሕ ደብዳባት እዩ ዝካየድ ዘሎ but again this is what they do claims both these locations had underground bunkers and the objective was to destroy those bunkers basically ensure that it cannot be used by other Iranian leaders Israel is also striking targets in Lebanon. They have asked tens of thousands in southern Lebanon to evacuate. The idea is to create a buffer zone in the region. كم تريوز لهم إسرائيل هذا كينات جمرة كم تسلسل كينات كم تقواقع دللا كتمثيلات فتن زخون وقك جمر كله انتهت قبر نساء نتي كنتات تقيمة قالوا تجندة تتسلط ስለዚ ከም ትሪእዎ ዘለኹም ኢራን እናተባሃለ ከሎ ንሊባኖስ ሓመድ ትገብራላ ሕዝብ ላይ ይቀትል ኣለኹና በለት ድማ ናይ ምስፍሕፋሕ ሕልምናታ ባፈር ዞን ድማ ትብል ዝኾነ ፀላኢ ከይቀርበና ኢላ መሬት ናይታ ካልእ ዓዲ ክትወስድ እያ ከምዚኣ እናገበረት እያ እስራኤል ትበሃል ተስፋሓ ስለዚ ኣብዚ ኩናት እዚ ኣብዘን ዝሓለፈ 2 ዓመት ኦክቶበር 7 ኢሎም ዝጀመሩ ክሳብ ሕጂ ብዙሕ ኩናት ኣካይዶም ዳርጋ ንፀላእቶም ድማ ብዓቢ ደረጃ Now to the other side, Iran has launched another wave of strikes on the Gulf and Israel. They appear to be using heavier missiles now, including the Khorram Sheher 4. This is a missile with a massive 1.5-ton warhead. It's capable of inflicting heavy damage. After the launch, sirens were heard across central Israel. Some reports also claim that the Ben Gurion airport was hit.
زي ሚሳይል እዚ ናብቲ ኤርፖርት ዓብይ ኤርፖርት ናቶም ዝተገበረ ከም ዝነበረ ይዝንገር again ኢራን ብዝከኣላ ትፍትናላ ከምዛ ዝብለኩም ግን ቀሊል ዘይኮነ ብድሆ እዩ ዘለዋ ቀሊል ዘይኮነ ኩናት እዩ ገለ ሰብ እንታይ ዝብል ትሰምዕ ሕጂ ዓቕማ ዘይትፈልጥ ሞ ዓቕማ እንተዘይኮይኑ እንታይ ክትገብራት እያ ኣብዚ ኩናት ትብል ወይ ለከ ኣብ ዓድኻ መፅኦም ስለ ዝሃረሙኻ እምበር ኣብዚ ሕጂ ኢራን ኣብ ካልእ ከም ድሌትካ ክትነቕፋ ትኽእል ኢኻ ኣብዚ ሕጂ ዘሎ ኩናት ግን ከይፈተወት እያ ዘላ ኒኩለር ናተይ ክገድፈየ ኢላ ነይራ ኩሉ ዝደለኹማ ክገብር እየ እናበለት ከላ ትረም ዘላ ስለዚ at this stage ኢራን ምርጫ ዝበሃል ኣይነበራን ስለዚ ነዚ ሕጂ ኣትያቶ ዘላ ድማ እቶም ኣማራፅናቶም ከምዛ ዶናልድ ትራምፕ ዝብሎ ዘሎ ሙሉእ ብሙሉእ ክማረኸሎም ተዘየለ ድማ ክሳብ መወዳእታ ክቃለስሎ ቱ ኦፕሽንስ ክልተ ጫፋት ዝኾነ ምርጫ እዩ ዘሎ ክልተ ጫፍ ንጫፍ ኮፍ ዝበለ ምርጫ እዩ ዘለዎም ኣብዚ ስምዑ Continue to target the Iranian capital. US President Donald Trump has this Friday demanded Iran's unconditional surrender as the only acceptable way of ending hostilities. Writing on his Truth Social platform, he also promised to help rebuild. Exactly. ስለዚ እዚ ብኩሉ መንገዲ ዝዝረብ ዘሎ እዩ ሙሉእ ብሙሉእ ክማራኸሩ ከም ዘለዎም እዩ ዝሓትት ዘሎ so what does that mean? Truth Social account about an hour ago. Tomorrow we're going to be a full week into this conflict. Fair to say it doesn't look like Iran is about to surrender unconditionally. And neither is Donald Trump giving any indication that he's looking for an exit strategy, a so-called off-ramp, any sort of diplomacy to perhaps bring a sooner rather than a later end to this conflict. We essentially have laid out an unprovoked war of Donald Trump's choice, which many of those who had been involved in around the negotiations on the eve of this attack say that there was no real imminent threat posed by Iran, and that this war now has taken on sort of an inevitability and a momentum, almost like a juggernaut-like momentum of its own, with more and more tentacles growing by the day, with all the uncertainty that accompanies those extra tentacles, because you just don't know what's next and what sort of offshoot you're going to see sprouting up all of a sudden. You know, The Economist came out today with its weekly edition. It says a war without strategy, and that exactly. نزيا خصمعكم دليل أنهي. እንታይ እዮም ዝብሉ ዘለው ሓንቲ ዘረባ ኣብ ሚድያ ናይ ኤሮፓ ተደጋጋሚ ከምኡ ናብ ናይ ኣሜሪካ ሚድያታት ክትመፅእ ጀሚራ ኣላ ንሳ ድማ war of choice እዚ ማለት ድማ ኩናት እዚ ብምርጫ ናይ ዶናልድ ትራምፕ ዝተገበረ እዩ ኩናት ብምርጫ ኣይተኣትውን ኢኻ ኩናት ግዴታ ኮይንካ ኢኻ ተኣትዎ ዘለካ war of necessity ዝበሃል ኣሎ ናይ ግድን ሓደ ናይ ግዴታ ዝፈጥር ኩነታት ምስ ተፈጠረ ትገብሮ ኩናት ኣሎ እዚ ግን ሙሉእ ብሙሉእ ዶናልድ ትራምፕ ብምርጫ ዝኣተዎ ኩናት እዩ ስለዚ ብምርጫ ስለ ዝኣተዎ ኣብዚ ኩናት እዚ ዘጋጥም ክሳራታት ኣብዚ ኩናት እዚ ዝፍጠሩ ሽግራት ንዶናልድ ትራምፕ ዓብይ ሓደጋ ክፈጥሩሉ እዮም ካልኣይ ድማ ዶናልድ ትራምፕ ብዘይ ስትራቴጂ ዝኣተወሉ ኩናት እዩ ኖበዲ ኖውስ እንታይ ስትራቴጂ ናቱ ብዚ ምክንያቱ እንታይ ዕላማ ንሱ ክሃርሞ ዝደሊ ዘሎ መራሕቲ ምቕታል ድዩ ቀቲልዎም ኣሎ ስርዓት ምቕያር ድዩ ብኸመይ ይክኸውን እንታይ ይገብር ስለዚ ትክክለኛ ስትራቴጂ ስለ ዘይብሉ ብዙሕ ናይ ገንዘብን ናይ ህይወትን ናይ ካልእ ጥፍኣትን ስትራቴጂ ስለ ዘይነበሮም ሃገራት ዓረብ ኖርማል ህይወቶም ተበላሽዩ ዘሎ ምናልባት ብዙሓት በብዙሕ መንገዲ ይዝረአ ዘሎ ስትራቴጂ ናይ ነተንያሁ ነዘን ዓረብ ንምርባሽ ነይሩ ናው ብዙሕ ነገር ይድወፅእ ዘሎ ስለዚ እቲ ስትራቴጂ ንኢራን ኣብ ረመዳን መራሒ ሃይማኖታ ምቕታል ማለት እንታይ ዓይነት ቁጥዐ ክስምዖም ከም ዝኽእል ስለ ዝፈልጥ ዝነበረ እቲ ቁጥዐ ድማ ናብ እስራኤል ክበፅሕ ስለ ዘይክእል ወይ ክከላኸሎ ስለ ዝኽእል ናብ መን ከም ዝውፅእ እቲ ቁጥዐ ፈሊጡ ገይርዎ እዮም ዝብሉ ዘለዉ ናብ ሃገራት ዓረብ ከም ዝኸይድ ስለዚ ንኩለንተን ሃገራት ዓረብ ብካልእ ኣስላማዊ ሃገር ጌርካ ምድምሳሰን እቲ ዝቐለለን ዝበለፀን እዩ ኣብ ክንዲ ንዓታቶም ክተብል ምፍታል ማለት እዩ essentially, for many people watching this war, both within Iran, around the region, but also here in Europe, that sort of sums up this sense of a war that was launched unilaterally, or U.S.-Israeli is sort of a tag team. ሕጂ እንታይ ንርኢ ኣለና እዚ ነብሱ ዝኻለ ዓብይ ኣዛረባ ርእስቲ እዩ ምርጫ ኩናት ናይ ምርጫ ስለ ዝኾነ ሃገራት ኤሮፓ ነዚ ኩናት እዚ ክቕበሎ ይደለያ ስለዚ ብምርጫ ካዝኣተኻዮ ኩናት ንሕና ኣባቲና ከነሳሲ እንደልና ዝብል መግለፂ ብኣሜሪካውያን ብኤሮፓውያን ክስማዕ ጀሚሩ ኣሎ የስ ብትብዓት ኤሮፓውያን ከመይ ገይሮም ከምኡ ክብሉ ክትብሉ እዮም ያ ሓቆም ክብሉ ይክእሉን እዮም ግን ጎቦ ክብሉ ጀሚሮም ኣሎ እዚያ ስምዕዋ
Oval Office on Wednesday, the divisions in the European Union over the war in Iran were thrown into sharp relief. German Chancellor Friedrich Merz, praised by the US President for supporting Washington's mission, remained notably silent while Donald Trump lashed out at a fellow EU country, Spain, because Madrid refuses to allow the US military to use its bases. But some of the European, like Spain, has been terrible. In fact, I told Scott to cut off all dealings with Spain. While Merz says Berlin እዚ ትሪእዎ ዘለኹም ናይ ጀርመን መራሒ ድማ ኤውሮጳ ኣመና ተመቃቂላ ከም ዘላ እዩ ዝንገር ዘሎ ምክንያቱ ሓደ ከምቲ ኩናት ናይ ኢራቅ ኣብ ጎኒ ኮይኖም ክዋግኡ ይደልዩ ኣለዉ this is clear ካልኣይ ድማ እዚ ናይ ጀርመን እቲ ኩናት ምስ ተላዓለ ተኺሉ ንዋሽንግተን ከይዱ ኣብ ጎኒ ካለና ክብል ማለት እዩ ዋላ እኳ ብኣፍ ከም እንተበለ ኣብ ኩናት ብዙሕ ሓገዝ ገይሩ ክንብል ኣይንኽእል ኢና ግን ንዶናልድ ትራምፕ ካብ ኣብ ጎኒ ኮይኑ መራሒ ናይ ኤውሮጳ ይድግፎ ከም ዘሎ ምልክት ይብሉ ማለት እዩ ብግምጣሉ ናይ ስፔን መራሒ ኣብዚ ኩናት እዚ ብፍጹም ኣይነሳተፍን ኢና ምክንያቱ ኩናት ናይ ዩክሬን ሲ ስለምንታይ ናይ ኤውሮጳን ዋጋ ዘለና ራሽያ ንዩክሬን ሉላውነት ናይ ዩክሬን ደፊራ ስለንብል ዘለና ዘይኮነ ንዩክሬን ክንሕግዛ ንጎም ሸትን ገንዘብን ካልእን ዝግበር ዘሎ ስለዚ ራሽያ ንዩክሬን ወሪራታ ኢልካ ትኹንን እንድሕሪ ኮንካ ኣሜሪካ ንኢራን ክትወራ ከላኸ ስለምንታይ ጌጋ ዘይትብል ኢሉ እዚ ዳሞ ከቢድ እንድዩ ኮርስ ከምኡ ክብሎ ይክእሉን እዮም ኤግዛክትሊ ስለዚ እዚ ናይ ጀርመን መራሒ ኣብ ኮፍ ኢሉ ከሎ ዶናልድ ትራምፕ ብዛዕባ ናይ ስፔን መራሒ ዝፃረፍ ዘሎ ከመይ ጌርካ ተቢዕካ ኖ ኤውሮጳ ሓደ ኢና ክትብል ኣይትኽእልኒ ሓደ ክነናትካ እዩ እዚ እቲ መራሒ ናይ ስፔን Minister took the towards the US and Israel's goals. Spain's Prime Minister took the opposite stance. In definitiva, in short, the Spanish government's position can be summed up in 3 words: no to war. Divisions over the conflict are also ሕጂ ኣብዚ ክትታኩም ዘለኩም ናይ ስፔን መራሒ ኩናት ኣይንደልልና ይመርገፅናትና ኢሉ ነቲ ኩናት መን ይጅምሮ ኣሎ ኣገዳሲ ይኮነን ኣሜሪካ ክትጅምሮ ከላ ቅዱስ ኩናት የለን ራሽያ ክትገብሮ ከለካ ሰይጣናዊ ኩናት የለን ኩናት እዩ ልኡላውነት ተደፊሩ ድማ ብዘይገድስ መን ደፊርዎ ንኩልና ክንቃወም ዘለና ኢሉ ኮሬክት እንተወሓደ እቲ ምስሉይነት ናትካ እንተገደፍከያ ዝበለፀ እዩ ምክንያቱ ዓለም ኩሉ ፈሊጥካ እዩ ስፔን ንኣሜሪካ ነዚ ኩናት ናትኩም ኣይንድግፎን ጥራይ ዘይኮነሲ በይዛት ናትና እውን ኣይንህበኩም ኢና ኢልዎም ዶናልድ ትራምፕ ድማ ብኡ ተቆጢዑ ኩሉ ንግዲ ምስ ስፔን ዝግበር ክንገድፎ ኢና ይብላ ኣሎ ኣሚን ዶናልድ ትራምፕ ተቆጢዕካ ትዛረቦ ለውጢ ከምዚ የምፅር ኢና ኢና ታሪፍ ኢሉ ጀሚሩ ኩሉ ገዲፍዎ ዋይ ንዑ ተመሊሱ ስለ ዝሃርመ ነቲ ቁጠባናት ጅን ስፔን ባይ ዘ ወይ ስለምንታይ ክሳዕ ክንድዚ ትዳፈር ዘላ ንሪኢልኩም Spain is the only healthy economy in Europe. ቀደም ስፔን ማለት ሓደ ዝሕቱል ቁጠባ ሳክት ዝሰብቸዎ ድኻ ቁጠባ ገለ ይመስል ነይሩ ስፔን እቲ ዝሓሸ ቁጠባ ጥዕና ዘለዎ ቁጠባ ኣብ ኤውሮጳ ስፔን እዩ እቲ ሕሙም ቁጠባ ዝበሃል ከዓ ናይ ጀርመን እዩ ጀርመን ቁጠባ ናቶም ዳርጋ 6-7 ዓመት ዕቤት ዝበሃል ኣይረኣየን ኣሎ ስታግ ገይሩ ኣሎ ናይ ስፔን ግን 2 ድዩ ልዕሊ 2% ግሮው ገብር ኣሎ ስለዚ ስፔን دحش ቁጠባ ዘለዋ ባይ ዘ ወይ ስፔን ደረጋይትኩም ፍላይ ባርሴሎና ይገለ ተኸይትኩም ናይ ቴክኖሎጂ ሃብ ኮይኑ ባርሴሎና መብዛሕትኡ እዚ ናይ ቴክ ድሕሪ ኣሜሪካ ብዙሓት ካምፓኒታት ናብ ስፔን እዮም ዝመፁ ቢካዝ ኢንተርኔት ናቶም ፋስት እዩ ናይ ቴክኖሎጂ ሃብ ድማ ኮይኖም ብግምቲ ኣሉ ጀርመን ድሕሪ ከይትካ ጀርመን ዘለዎም ሶሪ ብውልቁም ኣይትውሰድዋ ኢንተርኔት ናትኩም ጓሓፍ እዩ ጀርመን ኢንተርኔት ናቶም ወላ ሓንቲ ዝኸፈ ክብሎ ክኽእል ኣነ ሕማቕ እዩ ብጣዕሚ أنا كاب سويس كخيت كلونا جرمن كداي نغير إنترنت يبلون أبزي أبزع بتتات فري إنترنت على جرمن بردي ساعتي خاطر ركبت قال هذا ما زحتوليو سلامتاي أبت ديجيتال إنفراستراكشر جرمن إنفستاي قبرت زيد ما حدا كابتن تقط أباناتهم حسي وزلوا زبالي سبين بقمت علو توريزم ناتهم أمانة بومز قبر زلوا كمل ما أبت تكنولوجي بزح إنفستيجرهم ناي تكنولوجي حب كوينهم دن تي بزح ناي ستارت أب كلتشر كمل ما تناي فري فيزا بمبال بزح سب كاب كالها قرات ناي تكنولوجي كالن ناب سبين بممزع بيز ناتو أبو مقبار لتقط أباونا برابيرو ولا قوة تطبي لما تقول فلذي سبين تبعت اللهم كم خبلو خلو قط أباناتهم سأبصبق كنا تصل زلوا مس تشاينا دما زعبي شركة كجبرو بزيك على عالمنا أوروبا مس تشاينا خنصرعين لهم ناينيتو دما عين دليل نازنيتو قط أباناتكم كلفت برسنت ناتكم 5% من الجي دي بي أب نيتو جبرو مزولهم عين جبرنا زبالة حدا مرة حزينير لازم دونالد ترامب فقرينا برومن هجي دما نمودا تدرجة خيرا تم كالوت مرحتي أوروبا جوبو يمزقود زلوا حنت نجار جنت سوريو نيكوينات ناي دونالد ترامب كده قفوا يدلهم so that's clear مساحة خيرنا أبزو كينات زكنات فينا أي بلون
ፈረንሳ ብንጹር ናብ ስፔን ገጻ ተጸጊዓ እቲ ዩሮፕያን ዩኒዮን ድማ ናይ ዩሮፕያን ዩኒዮን መርገፂ ክሕዙ እንተዘይደልዮም ፍሉጥ እዩ ኣኼባታት እዮም ዘብዝሑ ወይ ቆፀራን ዊሖም ይሕዙ ስለዚ ክሳብ ተቆፀሮም ዝመፅእ ድማ ኩነታት ሓዲኣ ሒዛ ክትከይድ ትኽእል እያ ብሓፈሻ ኤውሮጳውያን ኣብዚ ኩናት እዚ ከምቲ ቅድሚ ሕጂ ዘዘሊሎም ድሕሪ ኣሜሪካ ዝኸድዎ ዝነበሩ ክኸዱ ኣይተመረፁን ቁሩብ ዝለበሙ ይመስሉ ቁሩብ እዚ ኸ እንታይ እዩ ኣብ ዩክሬን ኩናት ከቢድዎም ስለ ዘሎ ኣብ ካልእ ቦታታት እንጂ ክዘሊሎም ክኸዱ ዘዋፅኦም እውን ስለ ዘይነበረ እዩ ስለዚ ዶናልድ ትራምፕ ካብኣቶም ስለ ዘይረኸበ ሓገዝ ካብ መን ይደልየ ኣሎ And with that, it's time for our top videos. Today marks the 7th day of the war, as we've just told you. By now, we've seen running for cover in sheer panic. Intensity appears to have as high as number 1. Usually, it's always a video of drones and missiles, but today, we are starting a little differently. It's a video of Donald Trump. He is sitting in the Oval Office, surrounded by church leaders. They're placing their hands on him, praying for his strength and guidance. Ironic, right? This is a president who has bombed 7 countries in 1 year. Last week, he bombed Iran again. And now they're praying for his strength. The internet has called it tone deaf. እዛ ቪድዮ እዚኣ ቫይራል እያ ኮይና ዘላ and for a good reason ምክንያቱ ንዓለምና ምሉእ ዝበስብስ ዘሎ መራሒ ተኣኪብካ ጸሎት ጌርካ ሓይሊ ወስኸሉ መሊስካ ክብርትዕ ደግፎ ከምታት እዮም ካ ዝብለው strength ሃቦም ጥዕና ሓይሊ ሃቦ ገለ እናበሉ ልቦና እውን ወስኸሉ ገለ እዮም ዝብሉ ሳስ ልቦና እኳ ፅቡቅ የድልየ እዩ ከም ንሪኦ ዘለና ኣብ ሓንቲ ዓመት 7 ሃገር ደብዲቡ ዘሎ መራሒ ከይሓፈሩ እንታይ ከስ ከይብልለው ኢራንሲ ብሪሊጅስ ሉናቲክስ ሕጊ ኣልቦ ዝኾኑ መራሕቲ ሃይማኖት እዮም ንኢራን ዘመሓድርዋ ዝነበሩ ይብል ነዛ ቪድዮ እዚኣ ፖስት እናገበሩ መን እዮም ቶም ሪሊጅስ ሉናቲክስ ማስ ኣሜሪካ እንታይ ላይ ትዛረብ ሃይማኖትን ስቴት ኤንድ ቸርች ክፈላለዩ የለዎም እያ ትብል ቤተክርስትያንን ሃገርን ወይ ከዓ ፖለቲካን ክፈላለዩ የለዎ እዮም ዝብሉ እዚኣቶም ግን ብተደጋጋሚ ከምዚኦም ዝገብሩ እቲ ሸው ድማ ናይ ክርስቲያን ደገፍ ንኽረክብ ዶናልድ ትራምፕ ዝገብሮ ዘሎ እዩ ዶናልድ ትራምፕ ክርስቲያን ኣይኮነ ዋላ ናይ ክርስቲያን ፍሉይ ፍቅሪ የብሉ ዊ ኖው ዳት ሰብ እዚ መልሓሱ ክኽፍት ከሎ እንታይ ዓይነት ሰብ ምዃኑ ንፈልጥ ኣለና ኣብ ብዙሕ ካ ስለ ዝረኣናዮ ነዊሕ ካብ ፖለቲካ ስለ ዝፀንሐ ግን ነዚ ናይ ክርስቲያን ይጥቀመሉ እዩ ንክርስቲያን ይጥቀመሎም እዩ ኣካል ናይቲ ፖለቲካዊ ፊሎዞፊ ናቶ እዩ ምክንያቱ እቶም ኮንሰርቫቲቭ ክርስቲያንስ ይፈትዎ እዮም ማለት ከም ክርስቲያን ኮይኑ ዶናልድ ትራምፕ 3 ግዜ ተመርዒ እዩ ስለዚ ክርስቲያን ቫሊዩስ የብሉ ጀነራሊ እቶም ክርስቲያን ዝበሃሉ ካቶሊክስ ገለመለ ሰብሲ ካልኣይ ግዜ ክምርዓ ይብሉን ገለታት እዩ ዝብል ዲስ ጋይ 3 ግዜ ካብ 3 ተፈላለዩ ኣንስቲ ዝወለደ እዩ ስለዚ ምስቲ ባህርያት ናቱ ምስቲ ናቱ ኣካይዳ እውን ዝኸይድ ኣይኮነን ግን ነዞም ሃርድ ኮር ክርስቲያንስ ሒዙ ኣብቲ ፖለቲካ የድልይዎ እዮም እጂ ድማ ሚድተርምስ ይመፅእ ስለ ዘሎ ከም ፀሎታት ክበዝሕ እዩ ግን ንሓንቲ ሃገርና ደብደብካ ከምዚ ክትገብርካ ቁሩብ ትለይ ደሰክፍ ምኾነ ነይሩ ግን ኤሪዝ ወረዲስ the same people ከምዚ ዝገብሩ ኣሜሪካነ ብዙሕ ነገር ክሪኦም ከለኹ የድንቖም እየ ገርመኩም ኤውሮጳውያን ካልቸር ናቶም ሪሊጅን ሃይማኖታውን ባህላውን ኩነታት ናቶም ናጥፍዎ እዮም ከይዶም ሞደርን ከም ኣሜሪካውያን ክኾኑ ተባሃለ ሞደርናይዜሽን ኣሜሪካውያን ግን ነቲ ኮር ቫሊ ነቲ ሃገር ከተሓሓዛ ዝኽእል ሃይማኖታዊ ቦታ ድዩ ወይስ እቲ ሃገራዊ ስምዒት ድዩ ዓቂቦም እዮም ኣብ ካሊእ ክህሉ ዘይደልይዎ እምበር ሃገራውነት ባንዴራ እዚ ናይ ኣምላኽ ኩሉ ግዜ ፖለቲከኛታት ይጥቀሙሉ እዮም ዑመር አልበሽር ጎረቤትና እኮ 30 ዓመት ሱዳን እስላማዊት ሃገር እያ እናበለ ኣብታ እስላም ተሓቢዩ ከይዱ እዮም ዝብሉ ስለዚ ሃይማኖት ኩሉ ግዜ ፅቡቅ ንፖለቲካ ይጠቕመካ ብሃይማኖት ሓቢካ ፖለቲካ ክሰርሕ ትኽእል ኢኻ ፅቡቅ ግን ኣይኮነን ምክንያቱ እጂ ዶናልድ ትራምፕ ቤዝናቱ ኣብዛ ክርስትና ተፀጊዑ ነቶም እስላም ከሳድድ እዩ ዝፍትን ዘሎ እቲ ሕጊ ናይ ኣሜሪካ ግን ከምኡ ይብል ሕጊ ናይ ኣሜሪካ ሪሊጅስ ፍሪደም ኣሎ ይብል ኩሉ ሃይማኖታት ቦታ ክህልዎ ኣለዎ እዩ ዝብል ናይ ዶናልድ ትራምፕ ቤዝ ግን እዛ ሃገር እዚኣ ናይ ክርስቲያናዊት ሃገር እያ ካልኦት ሃይማኖታት ቦታ የብሎምን እዮም ዝብሉ ስለዚ እቲ ሕጊ ድዩ ቅዋም ናቶም ድዩ ከመሓድር ዝግባእ ወይስ እቶም ኣብ ጥቁኡ ዘለዉ ዝብልዎ እዚ እውን ብዙሕ ዘዛርብ ኣርእስቲ ግን ኤሪዝ ወረዲስ ዶናልድ ትራምፕ ይጥቀመሉ እዩ ንኩሉ ትዕድላት ዘለዎ ካልኣይቲ ድማ እዛ ናይ ድሮናት እያ ዘላ Drones have been hitting multiple sites across West Asia. In fact, they're causing more damage than missiles. And they're cheaper to make the drones. Iran says these drones, the ones on your screen, targeted Israeli sites, including a radar installation.
እዘን ድሮናት ንምስራሕ ዓበይትን ኩራት ፋብሪካታትን ኣድልያንዩ ኣብ ትሕቲ መሬት ብዘለዉ ተራ መደባት ብኣሽሓት ከተፍርየን ትኽእል እያ ዕላማ ኢራን እዘን ድሮናት ንኽምለሳ ዘይኮነስ ዕስለ ኮይነን ከይደን ክሳብ ዝፍንጀራ ምልኣኽ እዩ ልክዕ ከም ዕስለ ኣንበጣ ንሰማይ ብምሽፋን ንራዳራት ጸላኢ የደናግራ ማለት እዩ ናብቲ ካልእ ገጽ ናይቲ ኣብ ባይታ ዝግበር ዘሎ ፍጻመታት ምስ ንሰግር ኣሜሪካ ንመደባታን መሻርክታን ንምክልኻል ኣዝዩ ምዕቡል ዝኾነ ጸረ ሚሳይል ስርዓት ኣለዋ ንኣብነት ኣብ ባሕሪ እትጥቀመሉ ስታንዳርድ ሚሳይል 2 ዝበሃልን ኣብ ምድሪ እትጥቀመሉ ስርዓት ፓትሪዮት 3 ይርከብዎም እዞም ሚሳይላት ጥርዚ ናይ ቴክኖሎጂ ዓለምና እዮም ግን ሓደ ዓብ ፀገም ኣሎ እዞም ሚሳይላት ኣዝዮም ክቡራት እዮም ስለምንታዮም ክንዲ ክቡራት ንዝብል ምክንያቱ ሓደ ሚሳይል ኣብ ኣየር ንዘላ ካልእ ሚሳይል ወይ ድሮን ክሃርም ከሎ ልክዕ ንሓንቲ ጥይት ብጥይት ከም ምህራም እዩ ዝቁፀር ነዚ ንምግባር ድማ ኣዝዩ ረቂቕ ዝኾነ ናይ ራዳር ቴክኖሎጂ ሓያል ኮምፒውተርን ንእሽቶ ጌጋ ዘይቀበል ስነ ፍልጠትን ክህልወካ የድሊ ስለዚ ሓደ ናይ ስታንዳርድ ሚሳይል 2 ልዕሊ $2 ሚሊዮን ክውድእ እንከሎ Closely at this video, 2 American Patriot air defense missiles are being fired to intercept an Iranian ballistic missile, which is heading towards a US airbase in Qatar. They miss, so a third is launched, but it too fails to stop the Iranian missile hitting its target. እዚ ትሪእዎ ዘለኹም ነዛ ትዝረብ ፀንሐት ቪድዮ ንምግላፅ ዝተገበረ እዩ ብተደጋጋሚ ድማ ዝተረኣየ እዩ እዚ ኣብ እስራኤል ሓደ ሚሳይል ናይ ኢራን ክመፅእ ከሎ 11 ግዜ ስሒቶሞ 11 ግዜ ክስሕቶ ከለኻ ነፍሲ ወከፍ ዝትኮስ ልዕሊ $1 ሚሊዮን እዩ ትትኮስ ዘሎ እቲ ዝመፀካ ዘሎ ሚሳይል $1 ሚሊዮን እውን ኣይኮነ ዋግኡ 11 ግዜ እንድሕር ስሒትካዮ ገሊኡ ሚሳይላት I don't know it depends patriots ድዩ ታድ ድዩ ዝተፈላለዩ ሚሳይላት እዩ ናይ ታድ እንድሕር ኮይኑ ናቱ ተተኳሲ ክሳብ 12 ሚሊዮን ሓደ ሚሳይል እዩ ናይ patriots ኮይኑ ካብ 1 ክሳብ $4 ሚሊዮን እዩ ዝበፅሕ እዩ ስለዚ ብክንዲ ዝገንዘብ ነዚ ሕሱር ቴክኖሎጂታት እንተረኸብካዮ እንተገደፍካዮ ሃገርካ ዝዕኑ ተሃረምካዮ ድማ ቁጠባኻን ገንዘብኻን ዝዕኑ ኮይንዎም ኣሎ ምዕራባውያን ሃገራት እዚ ካልኩሌሽን እዚ ድማ ሓደ ካብቲ ነድሕሪ ሕጂ ዘጋጥም ኩናት ነቲ ዳይናሚክስ ናይ ኣሜሪካ ዘለዋ ፀብለልትነት ኣዝዩ ክቡር ብምዃኑ ከም ትሪእዎ ዘለኹም 3 ግዜ ተኩሶም ምሳሓትዎ ነቲ ሚሳይል ኣብ ቀጠር ማለት እዩ $12 ሚሊዮን ብኾንቱ ባኺኑ ማለት እዩ 12 ሚሊዮን $12 ሚሊዮን ባኺኑ ምክንያቱ ሓደ ሚሳይል ናይ ፓትሪዮት ብ4 ሚሊዮን ይሽየጥ ስለዚ 3 ግዜ ስሒቶም እቲ ሚሳይል ኣብ ቀጠር ዕላሙ ሃሪሙ ተን 3 ዝተሳሓታ ግን ከም ትሪእዎ ዘለኹም 12 ሚሊዮን ሻሕ ኢሉ ጠፍዩ ማለት እዩ እዚ ድማ ነቲ ኩናት ንኣሜሪካ ካብቲ ትፅቢታ ወፃኢ ገይርዎ ኣሎ ዝበሃል ነቲ ኩናት እዚ እዩ ካልእ ኣይኮነን ሲምፕል ኣስ ብቐሊሉ እቲ ኩነታት ከመይ ኢሉ ይቀያየር ከም ዘሎ ነቲ ዳይናሚክስ ናይ ኩናት ንምቕያር ኢራን ዝተጠቀመትሉ ወይ እውን ኢራን ትጥቀመሉ ዘላ ጉዳይ ዝብልዎ እዚ እዩ ንክንደይ ግዜ ብከምዚ ክቕፅሉ እዮም ካልእ ኣርስቲ እዩ ግን እቲ ኩናት ክሳብ ሕጂ በዚ ዝቕፅል ዘሎ ስምዑ $1 million, 6 times as much as the Iranian projectile. It's just one example of the enormous financial toll this war will take on the countries involved and the mismatched costs of attack versus defense. Nobody knows what Donald Trump's victory conditions are. That means nobody knows when this war is going to end. And that means nobody knows what they've got time and money to expend before the shooting is done. ስለዚ እንታይ ትብል ዘላ እዚ ኩናት እዚ ንክንደይ ክቕፅል እዩ ማስተጠው ክብል እዩ ዝፈልጥ ሰብ የለም ጀካ ዶናልድ ትራምፕ ስለዚ ዘለካ ኣፅዋር ንክንደይ ግዜ ከፅናሓካ ይኽእል እውን ዝፈልጥ የለን እዚ ድማ እቲ ዝኸበደ ኩናት እዩ ምክንያቱ ኩናት ኣነ ንስኻን ክልተ ሓይልታት ይዋግኡ እንተሎ ኣብ ደይ ዋፃእካ ግዜ ንዋይ ዋፃእንን እየ ክገድፎ እየ ክትብል ትኽእል ኢኻ ኣብዚ ግን ኢራቅ ቀጠር ይኹን ስዑድያ ይኹን ኢማራት ይኹን ዝፈልጥዎ የብሎም ንክንደይ ግዜ ክቕፅል እቲ ኩናት ወይ እውን ኣነ ኣብዚ ኩናት እዚ ኣይደልን እየ በቃ ኢደይ ክብየ ክብሉ ኣይክእሉን እዮም ምክንያቱ ይዋግኡ የለዉ ንሳቶም and this is ነዞም ሃገራት ዓረብቲ ዝኸበደ ዝገብሮ ነቲ ኩናት ድማ እሱ እዩ ኮላተራል ዳሜጅ እዮም ንሶም እንታይ ማለት እዩ ናይቲ ኩናት ተሳተፍቲ ዘይኮኑሲ ዋጋ ከፈልቲ እዮም ምክንያቱ ኢራንን ኣሜሪካን ወይ ከዓ ኢራን እስራኤልን እየን ዝዋግኣ ዘለዋ እቶም ክውስኑ ዝኽእሉ ድማ ኢራን ኣብነት ኢደይ ሂበይላ ጠጠው ክትብል ትኽእል እያ እስራኤል ድማ ይኣኽለኒ ክትብል ትኽእል እያ ኣሜሪካ እውን ከምኡ ካልኦት ሃገራት ዝህረቡ ዘለዉ ግን they can do literally nothing just ጸሎት ምግባር ጥራይ ንኣሜሪካ ምልማን ወይ እውን ኢራን ምልማን የከም ኣቕምኻ ማለት እዩ ስለዚ እቲ ኩናት በዚ መልክዕ እዩ ዝቕፅል ዘሎ ንቐፅል ትሬት ሚሳይል ድማ ክሳብ $4 ሚሊዮን ይውድእ
ልክዕ ከም ሮሌክስ ዝዓይነታ ሰዓት ንዕኦም ንምስራሕ እውን ብዙሕ ግዜን ጥንቃቐን የድሊ እቲ ኣዛዚ ወታደር ኣሜሪካ ኣብቲ እዋን እውን ኣብ ዓብዪ ጭንቀት እዩ ዝኣቱ ነዛ $20,000 ዝተሰርሐ ድሮን ዶ በቲ ክቡር ሚሳይል ካህርማ ወይስ ገዲፍካያ ኣብቲ ዕላማኻ ክትወድቕ ክትፅበም እዚ ፈታኒ ውሳነ እዩ ሕጂ ነቲ ኣብ መንጎ ኢራንን ኣሜሪካን እስራኤልን ዝካየድ ዘሎ ዓለማ ሰንቢዱ ዘሎ ኩናት ብዓይኒ ስነ ቁፅሪ ንርአዮም ክቡራት ተኸታተልቲ ኣስተውዕሉ ኢራን ኣብ ሓንቲ ለይቲ 100 ድሮናት ብሓንሳብ ናብ ሓደ ዕላማ እንተደኣ ተኪሳ ጠቕላላ ዘውፃት ወፃኢ $20 ሚልዮን ጥራሕ እዩ ኣሜሪካ ብወገና ነዚ መጥቃዕቲ ሙሉእ ብምሉእ ንምምካት 100 ናይ ፓትሪዮት ወይ ስታንዳርድ ሚሳይል 2 ክትኩስ ትግደድ እዚ ማለት ድማ ኣሜሪካ ነተን ብ$2 ሚልዮን ዝመፃ ድሮናት ንምውዳቕ ኣብ ሓንቲ ለይቲ ካብ 200 ክሳብ 400 ሚልዮን ተባኽናላ ማለት እዩ እዚ ኩናት ኣይባህልን እዚ ቁጠባዊ ቅትለት እዩ ኣሜሪካ ወተሃደራዊ ባጀታ ኣዝዩ ገዚፍ እኳ እንተኾነ ወላ ሓንቲ ሃገር ነዚ ናይ ዕብዳን ቅማረ ማለት 200 ሚልዮን ን2 ሚልዮን ንነዊሕ ግዜ ክትፃወሮ ኣይትኽእልን እያ ኣሜሪካ ኣብቲ ኩናት ዓወት ትረክብ ትኸውን ቁጠባዊ ባንክታታ ግን ይደሚ ከም ዘሎ ቁጠባዋይ ተንተንቲ ዓለምና ዝሰማምዑሉ ሓቂ ኮይኑ ይቕፅል ኣሎ ነቲ ንጀነራላት ኣሜሪካ ዋይት ሃውስ ብከቢድ ዘሻቕሎም ዘሎ ምስጢር ግን እቲ ገንዘብ ጥራሕ ኣይኮነን እቲ ዝዓበየ ስግኣት እቲ ብዝሒ ናይታ ኣፅዋር እዩ ኢራን ክሳብ ሕጂ ብውሕዱ ካብ 3,000 ክሳብ 10,000 ዝበፅሓ ድሮናት ከም ዘለዋ ይግመት ኣሜሪካ ግን ብኣሽሓ ዝቁፀር ሚሳይላት ወላ እኳ እንተለዋ ኣብ ዓመት ከተፍርዮ ትኽእል ብዝሒ ናይ ፓትሪዮት ሚሳይል ግን ካብ 500 ክሳብ 550 ጥራሕ እዩ ፋብሪካታት ኣሜሪካ ነዚ ናይ ኢራን ብዝሒ ድሮናት ክወዳድርኦ ብፍጹም ኣይክእላን እየን ስለዚ እቲ ሓደገኛ ስልቲ ኢራን እንታይ እዩ ንኣሜሪካ ብርካሻ ድሮናት ማዓስከራታ ተሃርም ኣብ ዝተናውሕ እዋን ድማ መከላኸሊ ሚሳይላታ ክሳብ ዝጉዳእ ጋሻ እትገብራ እዚ እዩ እቲ ትልሚ ስርዓተ ምክልኻል ኣሜሪካ ስለዚ ገለገለ ሰባት ኢሎም ነዚ እዛ ትግበር ዝነበረ ጸሎት ካብ ዜሮ ተበገሰት ኣይኮነን ዝብሉ ድማ ካብዮም ጸሎት ተድልዮ ነይረያን ዶናልድ ትራምፕ ዝበሉ እታ ጉዳይ ካብ ቁፅፅር ወፃኢ ክትከይድ ከም ትኽእል ብርግፅ ዶንት ፎርጌት ኣሜሪካ ኒኩለር ሃገር እዩ ኢራን ክስዕራ ኣይትኽእልን ኣብዚ ኩናት there is no chance ንኢራን ንኣሜሪካ ኢዱ ከተብኦ ጥራይ እንታይ እዩ ፕላን ከም ዝቕይር ከተግብሮ ትኽእል እያ ግን ኣሜሪካ ፓትሪዮት ሚሳይልስ ወዲየ ኢሉ ከይፈተወ ነቲ ኩናት ጠጠው ከብሎ ይግደድን እዩ ኒኩለር ክጥቀም ይኽእል እዩ this what they do ስለዚ ኣብ ዓለም ድማ ሓደ ግዜ እዚ ኒኩለራዊ ቦምብ ተጠቒምና ኣብ ታሪክ ኣብ ክልተ ፍጻመታት ጥራይ እዩ እቲ ክልተ ፍጻመ ድማ ኣሜሪካ ተጠቂማትሉ ስለዚ ድሕሪ ሕጂ እውን ሰብ ክጥቀም ድሕሪ ኮይኑ ሃገር ክጥቀም ድሕሪ ኮይና መብዛሕትኡ ገምጋማት ኣሜሪካ ክትጥቀመሉ ትኽእል ዝብል ገምጋም እዩ ስለዚ ኣሜሪካ ቀሊል ዘይኮነ ሃገር ድሕሪ በደወይ ዶናልድ ትራምፕ ነዛ ቪድዮ ካብ ዝገብረላ ዘለኹ ሒደት ሰዓታት ኣቐዲሙ ነቶም ናይ ዲፈንስ ኮንትራክተርስ ዝበሃሉ ሪትያን በሎ ዋላቲ መን እዮም ዝብሎም እቶም ቦይንግ ገለመለተ ናይ ኣፅዋር ዘፍርያ ካምፓኒታት መራሕትናቶም ቀሪ ኣብ ዋይት ሃውስ ዓዲሙ ብዝቐልጠፈ መንገዲ ነቲ ናይ ምፍራይ ዓቕምኹም ብርባዕተ ዕፅፊ ከተብዝሕዎ ኣለኩም ኢሉ ትእዛዝ ኣመሓላሊፉ ቀጣን ትእዛዝ ኣመሓላሊፉ ከም ዘሎ ገሊፁ ነይሩ ፅሒፉ ውፅኡ ነይሩ እዚ እንታይ እዩ እቲ ዝበሃል ዘሎ ናይ ኣፅዋር ፀገም ኣጋጢሞም ኣሎ ዝበሃል ዘሎ ሓቂ እዩ መዓት ኣፅዋር እዮም ከሲሮም ዘለዉ ኣብዚ እውን ሓደ ፎሬን ፖሊሲ ዝበሃል ናቶም ሓደ ካብቶም ዓበይቲ ስታብሊሽመንት እዩ ነዛ ሓቂ ውፅኡ ነይሩ ስለዚ ኣብታ ቀዳመይቲ መዓልቲ ጥራይ ክሳብ 1000 ዝኸውን ሚሳይላት ተኩሶም ነይሮም ስለዚ እዚ ሚሳይላት እዚ ድማ ንክትሰርሖ ኣዝዩ ከቢድ እዩ ኣብ ገለ ፅማቕ ነይራ ናይ 5 ዓመት ሪዘርቭሲ ኣብዘን 3 መዓልቲ ኣጥፊናየ ኢሎም ንኣብነት ኣብዚ ታሕቲ እንታይ ይብለኩም ኣሎ it will take 5 to 8 years for Raytheon to build a new radar at a cost of 1.1 billion ንኣብነት ኣብ ቀጠር ዝነበረ ዓብይ ራዳር ናቶም ተሃሪሙ ኣሎ ክልተ ራዳራት ተሃሪሙዎም ኣሎ ሓደ ራዳር ንክትሰርሖ ሓደ ቢልዮን የድልየካ ጥራይ ዘይኮነ ነታ ሬትዮን ትበሃል ካምፓኒ ካብ 5 ክሳብ 8 ዓመት ይወስደላ ስለዚ እቲ ቀጠር ተሃሪሙ ዘሎ ዝበሃል ዘሎ ክንዲ ምንታይ ክሳራ ኣምፂኢላ ከም ዘሎ ምርዳይ የድሊ ኣብ ቀጠርና ባሕሬን ክልተ ዓበይቲ ራዳራት ተሃሪሞምላ ኣለዉ ካልእ ነታ ሎክሂድ ማርቲን ትበሃል ድማ we require at least 12 to 24 months and an estimated 50 to 75 million to replace the ANTPs ዝበሃል ዘሎ ሚሳይላት ማለት እዩ ስለዚ እቲ ሚሳይላት ኣጥፊዮም ዘለዉ ንምምላስ
ካብ 12 ክሳብ 24 ኣዋርሕ ከድልዮም እዩ ገንዘብ ድማ ካብ 50 ክሳብ 75 ሚልዮን ገንዘብ ከጥፎም ከድልዮም እዩ ስለዚ ትንሪኦ ዘለና ኩነታት ወላ እውን ኣሜሪካ ክሰርሕዎ ዝኽእሉ ተኾኑ ኣፅዋር ናይ ኣሜሪካ ንከተፈራርሃሉ መር ንክትዋግኣሉ ምቹ ኣይኮነን እዮም ዝብሉ ምክንያቱ ልክ ዕላሙ ይሃርም ዓብይ ዕንወት የውርድ እንታይ ግን ንክሰርሖ ግዜ ይወስድ ስለዚ ኣሜሪካ ነታ ኣፅዋራታ ሰው ኢላ ቦምብ ገይራ ተጥፎ እንተላ ንክትሰርሖ ወላ እውን ገንዘብ እንተለዋ ፕሪንት ገይራ ተለቂሓ ክትገብሮ ተኽእል ግዜ ይወስድ እዩ ስለዚ ድማ ቀንዲ ፀላእዮም ቻይና ነዚ ኩነታት እዚ ዝለዓለ ክረብሓሉ ዝኽእል ምዃኑ እዮም ዝነግሩ ዘለዉ እዚ foreign policy ወፂ ዝነበረ እዩ the first 36 hours of war consumed over 3000 US Israeli munitions ስለዚ ኣብቲ ቀዳሞት 36 ሰዓታት ራይሲ ክሳብ 3000 ናይ ኣሜሪካ ኣገደስቲ ሚሳይላት ክኸስሩ ከም ዝኽኣሉ ገለ ካብቲ ሚሳይላት ድማ ቀልጢፍካ እውን ክሰርሖም ስለ ዘይትኽእል ናይ ባሓቂ ከቢድ ነገር ምዃኑ እዮም ዝዛረቡ እዚ ድማ ነቲ ዳይናሚክስ ናይ ኩናት ክቕይሮ ከም ዝኽእል ዝዝረብ ማለት እዩ ብዝኾነ እዚ ታርስቲ ኮይኑ እጂ ኣብዚ ክንውዲና ኣብ ቁጠባ ዘለዎ ፅልዋ ድማ ኣብ ካልእ ኣርስቲ ዝያዳ ብሰፊሕ ክንሪኦ ኢና ብፍላይ ኣብ ሃገራት ዓረብን ናብ ዞባናን እጂ ኣብዚ ክንውዲና ላይክ ግበሩ ሼር ግበሩ ርእይቶኹምን ሓሳብኩምን ግደፉ